ሰላም ዝኸበርኩም ተኸታተልትና ምሳኹም ዘለኹ ኤልሳ ጎይትኦም ካብ ትካል ስርባና እየ ናይ ሎሚ መደብና ዕለት 23 ወርሓ 1 2026 ሓበሬታን ፃውዒትን ሒዝናልኩም ቀሪብና ኣለና። ሓበሬታ መንግስቲ ኣሜሪካ ካብ ናይ ትካል ጥዕና ዓለም WHO ወፅያ። መንግስቲ ኣሜሪካ ኣቐዲማ ካብ ልዕሊ 30 መሓውራት ትካላት ዩናይትድ ኔሽንስ ወፅያ ምንባራ ዝዝከር ኮይኑ ሎሚ እውን እንሆ ካብ ትካል ጥዕና ዓለም ወፅያ ትርከብ። ሎሚ መንግስቲ ኣሜሪካ ካብ ናይ ትካል ጥዕና ዓለም WHO ብምውፅኣ ከጋጥም ዝኽእል ካብ ባሕሪ ብጭልፋ ቀዳማይ ዓሚ ከምዚ ሎሚ ኣብ መወዳእታ 2024 ኣብ ምጅማር 2025 ስደተኛታት ኤርትራውያን ኢትዮጵያውያን ካልኦት ብእኩብ ኣብ ሊብያ ብሕማም ዓባይ ሰዓል ተሳቂዮም መድሃኒት የለን ኣብ ዝተባህለሉ እዋን ህይወትኩም ኣብ ሓደጋ ምስ ኣተወ ድምፅኹም ብምዃን ብምትሕብባር WHOን ስቴት ዲፓርትመንትን ከምኡ ድማ ትካል ሱርባናን ብነፃ ናይ ምርመራ ኣገልግሎትን ኣፋውስን ንኽትረኽቡን ህይወትኩም ንምድሓንን ክልተ ፅዕነት ኣፋውስ ናይ ዓባይ ሰዓል ብነፋሪት ናብ ሊብያ ዝወረደ እሞ ህይወትኩም ኣብ ትሕቲ ፈጣሪ ዝደሓነ እቲ ዝነበረ ህይወት ዝበልዕ ብድሆ ኣብ መፍትሑ ዝተገብረ ሎሚ ዘይክድገም ይኽእል እዩ። ካልኣይ ኣብ ኩሉ ማዓስከራት ዘለዉ ስደተኛታት ናይ ምግቢ ሕፅረት፣ ጥሜት፣ ዓፀቦ ከጋጥሞም ይኽእል። ሳልሳይ ብዓቢኡ ድማ ሕክምናዊ ኣገልግሎት ብዘይምርካብን ብጥሜትን ክሳብ ህይወት ምስኣን ከጋጥም ይኽእል። ፃውዒት ምጥርናፍና ፋይዳ ኣለዎ። ኣባል ትካል ሱርባና ንኹን ከም ትካል ሱርባና ውሕጅ ከይመፀ መገዲ ውሕጅ ንፅረግ ኢልና ንህዝባዊ ተበግሶን ጥርናፈን ክንፅውዕ ፀኒሕናን ንፅውዕ ኣለናን። እቲ ተረዲእዎ ድሮ ዝሳተፍ ዘሎ ግን ኣዝዩ ውሑድ እዩ። ትካል ሱርባና ንነዊሕ ዓመታት 95% ኣብ ሕግን ሕጋውነትን ኣሚና 5% ድማ ኣብ ገንዘባዊ ሓገዝ ኣሚና ንዜጋታታን ካልኦት ዜጋታትን ሌላን ጉሌላን ከይገበረት ብትገብሮም ዲፕሎማሳዊ ርክባት ኣብ ባይታ ብተግባር ተገልግል ዘላ ትካል እያ። ስለዚ ሕጂ እውን ምጥርናፍና ፋይዳ ኣለዎ። ኣባል ሱርባና ንኹን ንመላላእ ሓቢርና ሽግራትና ንፍታሕ። ኣባል ትካል ሱርባና ንምዃን ሙሉእ ስም፣ ኣድራሻ፣ ቁፅሪ ስልክን ኢሜይልን ናብ ኣባላት ሱርባና ንስደድ። ንተወሳኺ ሓበሬታ ድማ ኣብ ናትና ዌብሳይት surbana.life.org ወይ እውን ኣብ ዩቲዩብ ሱርባና ቪዥን ሚድያ ከምኡ እውን ኣብ ፌስቡክ ጆርጅ ገብረስላሴ ኢልኩም ሙሉእ ሓበሬታ ክትረኽቡ ትኽእሉ ኢኹም። የቐኒልና።